ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ 30 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ ዓዲ ቀይሕ መደበር ፈልሲ ሩባቡር ኣብ መደባት ምግራብን ዳግመ ምግራብን ዓብዪ ኣስተዋፅኦ ትገብር ኣላ። ኣብ ከተማ ኣስመራ ንመምሃራን ቤት ትምህርቲ ዋርሳይ ይከኣሎ ስልጠና ትምህርታዊ ስነ ልቦና ተዋሂቡ። ኣብ ንኡስ ዞባ ሓጋዝ ሽግር ጽሩይ ዝስተ ማይ ነበርቲ ሰቋር ንምፍታሕ ጻዕርታት ይካየድ ኣሎ። ንሳልስቲ ኣቋሪጹ ዝጸንሐ ምልውዋጥ መጥቃዕትታት ኣሜሪካን ኢራንን ዳግማይ ከም እተወልዐ ተገሊጹ። ቻይናን ታይላንድን ዝመጽእ ወርሒ ነሓሰ ዓመታዊ ሓበራዊ ልምምድ ሓይሊ ኣየር ከካይዳ ምዃነን ሓቢረን። ኣብ ጃፓን ብዝተኸስተ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 30 በጺሑ። ዝርዝር ዜና። ኣብ ንኡስ ዞባ ዓዲ ቀይሕ መደበር ፈልሲ ሩባቡር ዘድሊ መጠንን ዓይነትን ዝትከል ፈልስታት ብምድላው ኣብ መደባት ምግራብ ዓብዪ ኣስተዋፅኦ ትገብር ኣላ። ወኪል ኤሪና ሚልዮን ኣፈወርቂ ነዘዳለወቶ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ እትርከብ መደበር ፈልሲ ሩባቡር ኣብ ወቕቲ ክራማት ዝካየድ መደባት ምግራብን ዳግመ ምግራብን ንምሕያል ዓቢ ኣስተዋፅኦ ትገብር ከም ዘላ ተሓቢሩ። እታ መደበር ሎሚ ዓመት ልዕሊ 220,000 ፈልስታትን 10 ዓይነታት መበቆላውያንን ዘይመበቆላውያንን ኣግራብ ኣዳልያ ከም ዘላ ዝገለጸ ክኢላ ሃብቲ ገረብ ኣቶ ኣሕመድ ሱሌማን፣ ብወፍሪ ክረምታዊ ልምዓት ተምሃሮ፣ ብምምሕዳራት ከባብን ውልቀ ገረብትን ከምኡ እውን ኣብ መንበሪ ኣባይቲ፣ ናይ እምነት ቦታታት፣ መንግስታውያንን ዘይመንግስታውያንን ትካላት ኣብ ዝተጸንዐ ቦታታት ክትከል ምዃኑ ኣብሪሁ። ዓመት መጸ ዝትከል ፈልስታት ሳላ ዝግበረሉ ጽዑቕ ሓለዋን ምክንኻንን ኣብ ጽቡቕ ደረጃ ከም ዝርከብ ዝጠቐሰ ኣቶ ኣሕመድ፣ ሃብቲ ገረብ ንዘብርሱ ዝግበር ምቁጽጻርን ዝብየን መቕጻዕትን እውን ዝምስገን ውጽኢት ይርከቦ ከም ዘሎ ገሊጹ። ክኢላ ምግራብን ተቖጻጻሪ መደበር ፈልሲ ሩባቡርን መንእሰይ ሮቤል ሰዓረ ብግድኡ፣ ብደረጃ ዓድታትን ውልቀ ገረብትን ዝትከል ፈልስታት እቲ ዝድለ ውጽኢት ክህብ ብዝግበረሉ ግቡእ ምክትታል ካብቲ ካልእ ኣብ ዝሓሸ ኩነታትን ደረጃ ምዕባለን ከም ዝርከብ ሓቢሩ። ኣካየዲት እታ መደበር ፈልሲ ወይዘሮ ዘውዲ ተኽለ ድማ፣ ተጠቀምቲ ካብ ምውሳድ ፈልስታት ክሳብ ምትካልን ምክትታልን ዕቱባት ክኾኑ ተማሕጺና። ሎሚ ዓመት ኣብ መደበር ፈልሲ ሩባቡር ተዳልዩ ዘሎ ፈልስታት ኒም፣ ሉሲንያ፣ ታህሰስ፣ ቀይሕን ጻዕዳን ቀላሚጦስ፣ ዒቃ፣ ግራዋ፣ በርበረ ጸሊምን ካልእን የጠቓልል። ኣብ ኣስመራ ዓቕሚ መምሃራን ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ሳዋ ክብ ንምባል ዝዓለመ ናይ ሓደ ወርሒ ስልጠና ተወዲቡ። እቲ ካብ 1 ክሳብ 28 ሓምለ ብክልሰ ሓሳብን ግብርን ዝተሰነየ ስልጠና ብቐንዱ ኣብ ዓውደ ትምህርቲ ስነ ልቦና፣ ሳይኮሎጂን ተርኡ ኣብ መስርሕ ምምሃርን ምስትምሃርን ዘተኮረ ኮይኑ፣ ብመምሃራን ኮሌጅ ትምህርትን ስነ ቋንቋን እዩ ተዋሂቡ። ኣብቲ መዛዘሚ ስነ ስርዓት ዝተረኽበት ሚኒስተር ትምህርቲ ዶክተር ሓሊማ መሓመድ፣ ንኣገዳስነት እቲ ስልጠና ብምጥቃስ፣ ኣብታ ቤት ትምህርቲ ዝጸንሐ ሕጽረት ክኢላታት ስነ ልቦናዊ ምኽርን ማዕዳን ኣብ ምምላእ ኣበርክቶ ከም ዝገብር ጽኑዕ እምነታ ገሊጻ። ዳይሬክተር ቤት ትምህርቲ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወት ብወገኑ፣ ሰልጠንትን ኣሰልጠንትን ንዘርኣይዎ ተገዳስነት ብምምጓስ፣ ብሰልጠንቲ ዝቐረበ መሃሪ መጽናዕታዊ ወረቓቕቲ ንኣድማዕነት ኣብ መጻኢ ዝውደብ ተመሳሳሊ ስልጠናታት ከም ዝሕግዝ ሓቢሩ። እዚ ከምዚ ኢሉ እንከሎ፣ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ኣብ ስነ ምምህርና፣ ምሕደራ ግዜ፣ ሰሙናዊ ውጥን፣ ግምገማን ሞያዊ ስነ ምግባር ምምህርናን ዘተኮረ ስልጠና ከም ዝወደበት ካብ ህዝባዊ ርክባት ሚኒስትሪ ትምህርቲ ዝተረኽበ ሓበሬታ ኣፍሊጡ። ኣብ ንኡስ ዞባ ሓጋዝ ሽግር ጽሩይ ዝስተ ማይ ነበርቲ ሰቋር ንምፍታሕ ሓያል ጻዕሪ ይካየድ ከም ዘሎ ሓላፊ ጨንፈር ማይ ዞባ ዓንሰባ ኣቶ ዘርአ ወልደትንሳኤ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዘርአ፣ እቲ ከባቢ እኹል ምንጭታት ማይ ስለ ዘይብሉ፣ ነበርቲ ርሑቕ ተጓዒዞም ጽሬቱ ዘይተሓለወ ማይ ክጥቀሙ ምጽንሖም ብምጥቃስ፣ እቲ ብምውህሃድ ምምሕዳር ዞባ ዓንሰባ ዝካየድ ዘሎ ፕሮጀክት ነዚ ዘቃልል ከም ዝኾነ ገሊጹ። ህዝቢ ንዝገብሮ ዘሎ ጉልበታውን ገንዘባውን ኣበርክቶ ብምምጓስ፣ እቲ ፕሮጀክት ምስ ተዛዘመ ልዕሊ 100 ስድራ ቤታት ተጠቀምቲ ከም ዝኾነ ኣረዲኡ። ነበርቲ ብወገኖም ጽሩይ ዝስተ ማይ ንምርካብ ንዘሕልፍዎ ከቢድ ጸገም ብምጥቃስ፣ እቲ ፕሮጀክት ኣብ ዝሓጸረ እዋን ንኽዛዘም ኣበርቲዖም ይሰርሑ ከም ዘለዉ ሓቢሮም። እዚ ከምዚ ኢሉ እንከሎ፣ ሽግር ጽሩይ ዝስተ ማይ ነበርቲ በጉን ሓሻሻይን ንምፍታሕ እውን መደብ ተታሒዙ ከም ዘሎ ካብ ጨንፈር ማይ ዞባ ዓንሰባ ዝተረኽበ ሓበሬታ የነጽር። ኣብ ንኡስ ዞባ ኣቑርደት ኣብ ልዕሊ ቆልዑን ደቂ ኣንስትዮን ብፍላጥ ኮነ ብዘይፍላጥ ዝወርድ ማሕበረ ቁጠባዊ ጸቕጥታትን ኣድልዎን ብምብዳህ፣ መሰላት ቆልዑን ደቂ ኣንስትዮን ንምርግጋጽ ዝዓለመ ኣስተምህሮ ተዋሂቡ። እቲ ብቤት ጽሕፈት ዕዮን ማሕበራዊ ድሕነትን ተወዲቡ፣ ካብ 16 ምምሕዳራት ከባቢን ዝተዋጽኡ ኣካላትን መንግስቲ፣ ማሕበራትን ወከልቲ ህዝብን ዝተዋህበ ኣስተምህሮ፣ መቐጸልታ ናይቲ ጎዳእቲ ልምድታት ንምግታእ ክካየድ ዝጸንሐ ናይ ምብራህ ንቕሓት ንጥፈታት ከም ዝኾነ፣ ተጸዋዒት ናይቲ ቤት ትምህርቲ ወይዘሮ ታቦት ንጉሰ ሓቢራ። ኣብ ልዕሊ ደቂ ኣንስትዮ ዝፍጸም ጎዳእቲ ልምድታት ንምውጋድን መሰላት ቆልዑን ደቂ ኣንስትዮን ንምርግጋጽን ሓያል ጻዕሪ ይካየድ እኳ እንተሎ፣ እቲ ተርእዮ መሊኡ ስለ ዘይተወገደ፣ ሳዕቤናቱ ይቕጽል ከም ዘሎ ብምጥቃስ፣ ንምውጋዱ ብዝለዓለ ክስራሕ ጸዊዓ። ተሳተፍቲ ብወገኖም፣ እቲ ኣስተምህሮ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ክውሰዱ ብዛዕባ ዘለዎም ተበግሶታት እኹል መረዳእታ ክህልዎም ሓጋዚ ከም ዝኾነ ብምጥቃስ፣ ተመሳሳሊ መደባት ብዝተወደበን ብዝሰፍሐን መልክዑ ክድፍኣሉ ኣዘኻኺሮም። ኣብ ንኡስ ዞባ ናቕፋ ብተምሃሮ ቤት ትምህርቲ ማሕበራዊ ስነ ፍልጠት ዝተገብረ ገንዘባዊ ደገፍ ካብ 11 ምምሕዳራት ከባቢ ንዝተኣላለያ 58 ስድራ ስዉኣት ተመቓሪሑ። ብ25 ሓምለ ኣብ ዝተገብረ ናይ ምርኽኻብ ስነ ስርዓት፣ ኣመሓዳርቲ ንኡስ ዞባ ኣቶ ያዕቆብ እድሪስ፣ ምድጋፍ ስድራ ስዉኣት ሕልናዊ ዕግበት ዝህብ ዜግነታዊ ሓላፍነት ምዃኑ ብምጥቃስ፣ ተምሃሮ ቤት ትምህርቲ ማሕበራዊ ስነ ፍልጠት ንዝወሰድዎ ተበግሶ ሞጊሱ። ዳይሬክተር ቤት ትምህርቲ ማሕበራዊ ስነ ፍልጠት ናቕፋ ኣቶ ዮሃንስ ቀላታ ብወገኑ፣ ዝተገብረ ደገፍ መልእኽቱ ረዚን ምዃኑ ብምጥቃስ፣ ተምሃሮ ንስድራ ስዉኣት ደገፍ ምግባር ካብ ዝጅምሩ ዛጊት ኣስታት 400,000 ናቕፋ ከም እተዓደለ ገሊጹ። ኣቶ ዮሃንስ ወሲኹ፣ ምልጋስ ደምን ማእቶታዊ ንጥፈታትን እውን ካብቲ ብተምሃሮ ዝትግበር መደባት ከም ዝኾነ ኣብሪሁ። ደገፍ ዝተገብረሎም ዜጋታት ካብ ምምሕዳራት ከባቢ ባቕላ፣ ኣበሎ፣ ማሬት፣ ላባ፣ ኣግራዕ፣ ሞዓ፣ በያን፣ እንድላል፣ ከምኡውን ምምሕዳራት ከባቢ 1ን 2ን ከተማ ናቕፋ ዝተዋጽኡ እዮም። ክቡራት ተኸታተልቲ፣ ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ዲፕሎማሲያዊ ዝርርብ ንምልዋጥ ተባሂሉ ሳልስቲ ዘቋረጸ ምልውዋጥ መጥቃዕትታት ኣሜሪካን ኢራንን ዳግማይ ከም እተወልዐ ማዕከናት ዜና ኣቃሊሐን። እዚ ዝተገልጸ፣ ማእከላይ እዚ ኣሜሪካ ናብ ሎሚ 30 ሓምለ ኣብ ዘውግሕ ለይቲ ኣብ ልዕሊ ኢራን ከቢድ ደብዳብ ድሕሪ ምክያድ እዩ። ኣብዚ ሓድሽ መጥቃዕትታት፣ ትካላት ነዳዲ፣ ማእከላት እዝን ቁጽጽርን፣ ትካላት መፍረ ሚሳይላትን ድሮናትን፣ ከምኡውን ስለያዊ ትካላት ቀንዲ ዕላማ ከም ዝነበሩ ኣሜሪካ ሓቢራ። ሓለዋ ሰውራ ኢራን ብወገኑ፣ ዮርዳኖስ፣ ኩዌትን ባሕሬንን ኣብ ዝርከበን ሃገራት ዞባ ማእከላይ ምብራቕ ኣብ ልዕሊ ዝርከብ ዒላማታት ኣሜሪካ ናይ ሚሳይላትን ድሮናትን ደብዳብ ከም ዘካየደ ኣፍሊጡ። ኣብ ዮርዳኖስ ኣብ ልዕሊ ዝርከብ መደበር ሓይሊ ኣየር ኣሜሪካ ዘካየዶ መጥቃዕቲ ከቢድ ንዋታዊ ዕንወት ከም ዝወረደ ሓለዋ ሰውራ ኢራን ገሊጹ ኣሎ። ኣሜሪካ ኣብ ልዕሊ ኢራን እተካይዶ ደብዳብ ከም እተስፍሖ፣ ኢራን ድማ ናይ መልሰ ግብሪ ስጉምቲ ከም እተሐይሎ ይገላ ስለ ዘለዋ፣ ቅልውላው ዞባ ማእከላይ ምብራቕ መሊሱ ከም ዝኸርር ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ኣሜሪካን ስዑዲ ዓረብን ብ29 ሓምለ ኣብ ዒራቕ ኣብ ልዕሊ ዝርከቡ ብኢራን ዝድገፉ ሚሊሻታት ዘካየድዎ ሓበራዊ ወተሃደራዊ ስርሒት፣ ነቲ ዞባዊ ቅልውላው ከስፍሖ ከም ዝኽእል ይቃላሕ ኣሎ። ነቲ ኣብ ግዝኣታ ዝተኻየደ መጥቃዕቲ ብትሪ ዝኾነነት ዒራቕ፣ ልኡላውነታ ንምውሓስ ስጉምቲ ክትወስድ ከም እትኽእል ኣጠንቂቓ ኣላ። ህዝባዊት ሪፓብሊክ ቻይናን ታይላንድን ዝመጽእ ወርሒ ነሓሰ ዓመታዊ ሓበራዊ ልምምድ ሓይሊ ኣየር ከካይዳ ምዃነን ሓቢረን። ዕላማ ናይዚ ኣብ ግዝኣት ታይላንድ ዝካየድ ልምምድ ወታደራዊ ዝምድነአን ንምድንፋዕ ዞባዊ ጸጥታ ንምውሓስ ምዃኑ ገሊጸን። ኣብዚ ንመዓልታት ዝቕጽል ልምምድ ካብ ክልቲአን ሃገራት ዝተዋጽአ ነፈርቲ ኲናት፣ ኣሽሓት ወተሃደራትን ካልእ ኣጽዋርን ከም ዝሳተፍ ተፈሊጡ ኣሎ። እዚ ናይ ሎሚ ዓመት ልምምድ ንተሽዓይ ዓመቱ ይካየድ ከም ዘሎ ጸብጻባት ይጠቕሱ። ኣብ 1980ታት ዝተኸተመ ወተሃደራዊ ዝምድና ቻይናን ታይላንድን ጽቡቕ ገስጋስ የመዝግብ ከም ዘሎ እዩ ዝግለጽ። ቅድሚ ሳልስቲ ኣብ ጃፓን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 30 ከም ዝበጽሐ ሰብ መዚ ስርሒት ምድሓን ህይወት እታ ሃገር ሓቢሮም። ብፍርስራስ ህንጻታት ዝተደበየ ግዳያት ከም ዘለዉ ዝጠቐሱ እቶም ሰብ መዚ፣ እቲ ኣሃዝ መሊሱ ክውስኽ ከም ዝኽእል ኣሚቶም ኣለዉ። በቲ 7.1 ሬክታር ዝተዓቀነ ብ28 ሓምለ ዘጋጠመ ምንቅጥቃጥ ምድሪ ኣብ ትሕቲ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እዩ ዝግለጽ ዘሎ። ድሕርቲ ቀዳማይ ሓደጋ ዝሰዓበ ልዕሊ 100 ድሕረ ምንቅጥቃጣት ንስርሒት ምድሓን ህይወት ብምፍሻል ጠንቂ ተወሳኺ ክሳራታት ከም ዝኾነ እዩ ዝሕበር። መንግስቲ ጃፓን ኣብቲ ሕልፊ ካልእ ከባቢታት ዝተሃስየት ደሴታዊት ከተማ ኩማሞቶ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣሜሪካ ካብ ህዝባዊት ሪፓብሊክ ቻይና ክትገብሮ ንዝጸንሐት ሸመተ ተንቀሳቐስቲ ሮቦታት ከም ዘቋረጸቶ ኣፍሊጣ። እቲ ስጉምቲ ኣብ ጽላት ቴክኖሎጂ ሰብ ሰርሖ ብልሒ ኣብ ቻይና ዝጸንሓ ተመርኲሳ ንምጉዳልን ጸጥታ ንምውሓስን ምዃኑ ኣሜሪካ ሓቢራ ኣላ። ኣሜሪካ እታው ሮቦታት ጥራይ ዘይኮነ፣ እታው ፍርያት ዝተወሰነ ኤሌክትሮኒካዊ ኣቑሑ ቻይና እውን ደው ከም ዘበለቶ ገሊጻ። እቲ ንግዳዊ ስጉምቲ ብቐጥታ ኣብ ተግባር ውዒሉ ከም ዘሎ ቤት ጽሕፈት ግምጃ ኣሜሪካ ትማሊ 29 ሓምለ ኣረዲኡ። ነቲ ተግባር ብትሪ ዝኾነነት ቻይና፣ ምምሕዳር ፕረዚደንት ዶናልድ ትራምፕ ጸጥታዊ ጉዳይ ኣመኽንዩ ኣብ ልዕሊ ፍርያታ ዝገብሮ ዘሎ ድረታ ከቋርጾ ጸዊዓ። ነዚ ተወሲዱ ዘሎ ስጉምቲ መልሰ ግብሪ ከም እትህበሉ ብምሕባር ድማ፣ ንንግዳዊ ዝምድና ክልቲኤን ሃገራት ብኣሉታ ክጸልዎ ምዃኑ ኣፍሊጣ። ኣብ 2024 ልዕሊ 660 ቢልዮን ዶላር ዝነበረ ንግዳዊ ምልውዋጥ ኣሜሪካን ቻይናን፣ ኣብ 2025 ናብ ኣስታት 490 ቢልዮን ዶላር ከም ዝወረደ ጸብጻባት የረድኡ። ልዑል መጠን ቀረጽ፣ በይናዊ ቁጠባዊ እገዳን ዝርከቦ ንግዳዊ መሕንቆታት ካብ ቀንዲ ጠንቅታት ዓለማዊ ቁጠባዊ ምንቁልቋል ኮይኖም ምህላዎም እዮም ዝጥቀሱ። ግብጽን ቱኒዝያን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ናይ መራሕቲ ዝርርብ ኣካይደን። ፕረዚደንት ዓብደልፈታሕ ኣልሲስን ፕረዚደንት ቀይስ ስዒድን ትማሊ 29 ሓምለ ኣብ ዘካየድዎ ናይ ቴሌፎን ዝርርብ፣ ሃገራቶም ኣብ ጽላት ንግዲ፣ ወፍሪ፣ ጸጥታን ምግታእ ባህርያዊ ሓደጋታትን ክተሓጋገዛ ምዃነን ሓቢሮም። ግብጽን ቱኒዝያን ብዘይካዚ ግዳማዊ ምትእትታው ንምግታእን ዞባዊ ጸጥታ ንምውሓስን ብሓባር ከም ዝሰርሓ ኣብቲ ዝርርብ ገሊጸን። እዚ ከምዚ ኢሉ እንከሎ፣ ክልቲኤን ሃገራት መሰል ርእሰ ውሳኔ ህዝቢ ፍልስጤም ንምርግጋጽ ኣብ ዝግበር ዞባዊ ጻዕሪ ከም ዝተሓጋገዛ ኣረጋጊጸን። ብዘይካዚ፣ ቅልውላው ሊብያ ብሰላም ንምዕራፍ ግዳማዊ ምትእትታው ብመትከል ከም ዝቃወማ ብምሕባር፣ ጉዳይ ሊብያ ብሊብያውያን ጥራሕ ክዓርፍ ከም ዝድግፋ ኣፍሊጠን። መራሕቲ ግብጽን ቱኒዝያን ኣብ ጉዳይ ቅልውላው ዞባ ማእከላይ ምብራቕ ኣስፊሖሞም ከም ተዘራረቡ እውን ተገሊጹ። ናይ መወዳእታ ዜና። ህዝባዊት ሪፓብሊክ ቻይናን ህንድን ን6 ዓመታት ተቋሪጹ ዝጸንሐ ብመሬት ዝካየድ ንግዳዊ ንጥፈታት ዳግማይ ክጅምራ ምዃነን ሓቢረን። ብመሰረት ሓበሬታ ሰብ መዚ ክልቲኤን ሃገራት፣ እቲ ካብ 2020 ተቋሪጹ ዝጸንሐ ንግዳዊ ንጥፈታት ካብ ፈለማ ዝመጽእ ወርሒ ነሓሰ ከም ዝጅምር ተፈሊጡ ኣሎ። እቲ ንግዳዊ ንጥፈታት ብምኽንያት ለበዳ ኮሮና ቫይረስ ኣብ መንጎ ክልቲኤን ሃገራት ብዝተፈጥረ ዶባዊ ምስሕሓብን ደው ኢሉ ከም ዝጸንሐ ጸብጻባት ዘረድኡ። ምጅማር መሬታዊ ንግዳዊ ንጥፈታት ንመጠን ክልተኣዊ ንግዳዊ ምልውዋጥ ከስፍሖ ከም ዝኽእል ይእመት። ክልቲኤን ሃገራት ኣብ 2025 ልዕሊ 155 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። ቻይናን ህንድን ኣብ መንጎአን ዝተኸስተ ዶባዊ ምትፍናን ብሰላም ንምዕራፍ ከካይዶ ዝጸንሓ ጽዑቕ ዲፕሎማሲያዊ ርክባት እወታዊ ውጽኢት ከም እትረኽቦ እዮም ዝገልጻ። ክልቲኤን ሃገራት ኣስታት 3500 ኪሎ ሜተር ዝርጋሕ መሬታዊ ዶብ ከም ዘለወን ይጥቀስ። ዜና ንምዝዛም ክቡራት ተኸታተልቲ፣ ኣርእስቲ ዜና ክንደግም። ኣብ ንኡስ ዞባ ዓዲ ቀይሕ መደበር ፈልሲ ሩባቡር ኣብ መደባት ምግራብን ዳግመ ምግራብን ዓቢ ኣስተዋጽኦ ትገብር ኣላ። ኣብ ከተማ ኣስመራ ንመምሃራን ቤት ትምህርቲ ዋርሳይ ይከኣሎ ስልጠና ትምህርታዊ ስነ ልቦና ተዋሂቡ። ኣብ ንኡስ ዞባ ሓጋዝ ሽግር ጽሩይ ዝስተ ማይ ነበርቲ ሰቋር ንምፍታሕ ጻዕርታት ይካየድ ኣሎ። ንሳልስቲ ቋሪጹ ዝጸንሐ ምልውዋጥ መጥቃዕትታት ኣሜሪካን ኢራንን ዳግማይ ከም እተወልዐ ተገሊጹ። ቻይናን ታይላንድን ዝመጽእ ወርሒ ነሓሰ ዓመታዊ ሓበራዊ ልምምድ ሓይሊ ኣየር ከካይዳ ምዃነን ሓቢረን። ኣብ ጃፓን ብዝተኸስተ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 30 በጺሑ። ክቡራት ተኸታተልቲ፣ ሓፈሻዊ ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ሰናይ ምሸት።